ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ፣ እሂ ስራሕ ኣልቦ ዓርከይ፣ ደሓን ዲኻ ብንግሁ ደዊልካ? ስራሕ ኣልቦ ዶ ኢልካኒ? ሓቅኻ ነብስኻ ነጊርካ? ዋ፣ እንታይ ኢኸ ነብሰይ ዝነግረኒ? ዋ፣ ስራሕ ከም ዝጀመርኩን ከርድኣካ ኢለ ከም ዝደወልኩልካን። ዋ፣ ናትካ ስራሕ ምጅማር እሞ ንዓይ መርድእ ድዩ? ናይዛ ሕቶኻ መልሲ እንታይ ዓይነት ስራሕ ከም ዝጀመርኩ ምስ ነገርኩኻ ክትምለሰልካ ተስፋ እገብር። ንስኻ ደኣ ካብ ስራሕ ዋርድያስ እንታይ ከይትሰርሕ ኢኻ? ዋርድያ ቀሊል ስራሕ ዲኻ ጌርካዮ? ናይ ክንደይ ሚልዮናት ንብረትን ህይወትን እኮ እዩ ሓላፍነት ዝሽከም። ኣንታ መቸም እታ ርእስኻ ከም ብርጭቕ እያ። 99 ሚእታዊት ማይ እያ ሒዛ ዘላ። ኣንታ ርእሲ ብርጭቕ! ደሓን ሕራይ፣ ኣበየናይ ትካል ኢኻ ዋርድያ ተቖጺርካ ዘለኻ? ኣንታ ዋርድያ ዘይኮንኩሲ ነጋሪ መርድእ ስራሕ እየ ጀሚረ። ነጋሪ መርድእ? መእወይ? እሞ ጋሕጋሕ ምድሪ ገዛ ገዛ እናኳሓኳሕኻ ዲኻ ወይስ ብናይ ምምሕዳር ሜጋፎን ሃለው ሃለው ኩስቶ ወዲ ኩስቶ እከለ ወዲ እከለ ስለ ዝመተ ንሰዓት 4 ብሓዝሓዝ ኣቃቡርና ክትብል? ኣየ ደቦጭ፣ ዘበኑ ዘበነ ቴክኖሎጂ ምዃኑ ጠፊእካ? ሎሚ መርድእ እኮ ብሞባይል እዩ ዘሎ፣ ብሞባይል። ብሞባይል? እወታ፣ እወይ። ብኸምኡ እንደ ዳ ጋሕ ጋሕ ምድሪ ጭር ኣቢለልካ። ዳይተኸ ናይ ምንታይ መርድእ እንታ መን መይትኒ? ንስኻ፣ ንስኻ እታ፣ ንስኻ ቤትካ። ዳዕላ እሞ ጽናሓልካ ብሞት ዶ ጽወት እዩ? መን እዩ መይትኒ? ደቦጭ ስለ ዝዓረፈ ፍርቂ መዓልቲ ኣቃቡርና እብል ኣለኹ። ኣንታ ብህይወተይ ከለኹ እንድሕር ሞይትካ ትብለኒ ተሊኻሲ፣ እቶም ኣብ ደገ ዘለዉ ኸወንተይ፣ ሓገዝተይ፣ ኣቦዶም ወይ ሰናይት ጓለይ፣ ካብኦም ሓዲኦም ሞይቶም ትብል ኣለኻ ማለት እዩ። ዋይ ደቀይ! ኣይ፣ ነዞም ኣብዚ ዘለዉ ደቅኻ ኸ ንኸይሞቱ ዋሕስ ኣትኪልካሎም ኢኻ? እታ ክላስ ስቕ በል፣ እዚኣቶምስ ኣይሞቱን እዮም። እዚኣቶም ንዓይ ብጭንቀት ቀቲሎም እዮም ከፋንዉኒ። እምበር ንዓይ ደኣ ቅሳነትን እፎይታን። ዋይ፣ ኣንታ ፈታዊ ነብሱ፣ እቲ ቅድሜኹም ዝጠሓነሲ ቅድመይ ተሰጥሑ ቀይርካዮ። በል ደኣ ነቶም ኣብ ደገ ዘለዉ ደቅኻ እንዲኻ ትፈቱ? ጓልካ ካብ ወጻኢ መጺኣ ኣላ። እንታይ? ሰናይት ጓለይ? መን ነጊርካ? ከመይ ኢላ ደኣ ንዓይ ከይነገረት ሃንደበት መጺኣ? እንተ ሓቁ እንዶ ንገረና። ኣታ ተዓጀውጀው መጽናሓልካ። እቲ ብዓሰብ ከለኻ ነዲኣ ኣታሊልካ ምስ ወለድካላ፣ ሽዑ ሃዲምካ ዝተሰወርካያ። እሞ ኸኣ ደድሕሬኻ ክትስዕበካ ነስመራ እኳ እንተመጸት፣ ሽምካ ቀይርካ ስለ ዘታለልካያ ዝሰኣነትካ እየ ዝብለካ ዘለኹ። ምሕረት? ምሕረት? ምሕረትስ መጽያ? ኣንታ ምሕረት እምበሪ ኣዲኣ ደኣ ብሰንክኻ ድሕርር ኩምትር ኢላ ንዓዲ ዝግሄር ኣይከደትን። መን? መን ከምኡ ኢልካ? መን ነጊርካ? እሞ ናብቲ ሰብኣይ ኣዲኣ ኣትያ ኣላ ማለት ድዩ? ወይለ፣ ናበይ ደኣ ክትኣቱ? ንዓኻ ደኣ እንታይ ዶ ትፈልጠካ? ደሓር ከኣ መን ድዩ ኣዕብይዋ? ኣህ፣ ኣታ እሞ ከመይ ዝኣመሰለ ቪላ ገዚኣትሉ፣ ኣብ ከተማ ከኣ ከመይ ዝመሰለ እንዳ ድኳን ቡቲክ ኣውጺኣትሉስ፣ ሕጂ ድማ ናብኡ ኣትያ። ዋይ ዕድል፣ ዋይ ዕድል። በል መጻኹ፣ ደሓን መጻኹ፣ መጻኹ፣ መጻኹ እሞ። ቀልጥፍ በል፣ ቀልጥፍ፣ ቀልጥፍ ጥራይ ምጻእ። ሰብ ኢሎሞ፣ ሰብ ኢሎሞ። ሞርኒንግ ዳዲ። ከመይ እሞ ሓዲርኪ ምሕረት ጓለይ? ከመይ እሞ ሓዲርኪ? ኣታ ባባ ስኻ እምበር ኣንዳ ዘይሓደርኩ። እሂ፣ እንታይ ዘየደቅስ ነገር ኣሎ ድዩ? I don't know why። ናይ ኣሜሪካን ናይ ሃገርናን ሰዓታት ዓቢ ፍልልይ ስለ ዘለዎ ይመስለንስ ሰዓታት ድቃስ ተመዛቢሉኒ። ሰለም ትፈልጥ ዲኻ? ሰለም ከየበልኩ እየ ዘጓሓ ዘለኹ። ሓቅኺ፣ ኣሜሪካ ሕጂ እዮም ንኽድቅሱ ዝዳለዉ ዘለዉ። እንታይ ደኣ መጺኺ ኣብኡ ከለኺ ዘይደቀስኪ? እዋእ፣ ኣታ ባባ ረሲዕካዮ ዲኻ? እሂ። ሕጂ እንዲ ኣቑሑተይ ክኣቱ። እውይ፣ ረሲዐዮ እንዴ። እሞ ንኺድ ዶ? እስኻ ደኣ ናበይ ክትከይድ? እዋእ፣ ምሳኺ እምበር፣ መን ደኣ ክወስደኪ? መኪናን ሓገዝን ኣየድልየክን ድዩ? እዋእ፣ ዋላ ሓጋዚ ተድልየኒ ኸ ትካል ዓጺኻ ምሳይ ክትከይድ? ዋእ፣ ምሕረት ጓለይ፣ ባዕልኺ ዘጥረኽዮ ንብረት ደኣ ንዓኺ ዘየገልግል ድዩ? ኩሉ እኮ ብድሕሬኺ እዩ። ኖ፣ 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 ዳዲ። ኣብ ኣሜሪካ ሓደ ትካል ካብቲ ንህዝቢ ከገልግሎ ዝግብኦ ሰዓታት እንድሕር ተዓጽዩ፣ ዓቢ መቕጻዕቲ እዩ ዘለዎ። 'ኮዝ ትካል ናይ ዋንኡ ዘይኮነ ናይ ህዝቢ እዩ። ብዛዕባ ንሱስ ሓቅኺ። ከመይ ገይረ በይንኺ ክሰደኪ? መን ከብጽሓኪ? Don't worry ዳዲ፣ ንስኻ ስራሕካ ግበር፣ ኣነ ታክሲ ክወስድ እየ። ከምኡ ሓይሽልኪ? ያ፣ ደሓር ከኣ ኩሉ ኣቑሑተይ እኮ ምሳይ ኣትዩ። ዝተርፋ ክልተ ሳንጣ እየን። ንሰን ከኣ ከይደ ባዕለይ ከምጸን እየ፣ ኣይትጨነቕ። እሞ መፍትሕ ክበኪ፣ መኪና ውሰድያ። What? Seriously? ዳዲ፣ ሓንቲ ጓልካ ብሰላም ክትምለሰካ ኣይትደልን ዲኻ? እዋእ፣ ከምኡ እባ ኣይትበሊ ምሕረት ጓለይ። ብዘይካኺ መን ደለኒ ኣነ? ምሽ ኣብ ኣሜሪካ መኪና ትሕዚ ኢኺ? ያ፣ ግን ኣነ ኣብ ኣሜሪካ ዝሕዛ ማኪና እየ፣ ኣውቶማቲክ ማኪና እያ። ኣብዚ ዓዲ ከም ዝረኣኽዎ ከኣ ኩሉ ሰብ በቲ ናይ መኪና መንገዲ እዩ ዝጓዓዝ። So ንሓደጋ ኣዝዩ ቅሉዕ ኮይኑ እዩ ዝስምዓካ። እወ፣ ከይደ ከለኹ ርእየዮ እንድየ። ኣብኡ ናይ መኪናን ናይ ሰብን መንገዲ ነንበይኑ እዩ። ሓደ ሰብ ኣብ ናይ መኪና መንገዲ እንተ ደኣ ኣትዩ ብዝተረገጾ እዩ ዝኸይድ። እወ፣ ኣብ መንገድኻ ዝጸንሐ ሰብ ሃሪመዮ ኢልካ እንድሕር ጠጠው ኢልካ፣ ኣብ ልዕሊ እተን ብናትካ ስፒድ ዝመጻ ማኪና ዓቢ ሳዕቤን ስለ ተውርድ፣ ስቕ ኢልካ ኢኻ መንገድኻ ትቕጽል። ዝሓተካ ድማ የለን። እወ፣ ጽቡቕ ኣለኺ። ኣብዚ ኸኣ ኣብ ናይ መኪና መንገዲ በጠጥ እናበሉ ይኸዱልኪ። ካብቲ ሰብሲ እቲ በዓል መኪና ይጥንቀቕ። እዚ ኢኻ ነታ ኣጋራሽ ኣዲንዋ። ህዝብና እዚ ኩሉ ምዕባሊኡ ኣብ ከምዚ ግን ገና እዩ ዘሎ በጃኻ ኢለልካ። ኣብ ሱዳን እሞ ዳዲ፣ ኣብ ሱዳን፣ oh my God! You have no idea። ኣብኡ እንድሕር ሰብ ረጊጽካ ኣልመርሑም ኸልጣን ይብሉኻ። እንታይ ማለት እዩ? ማለት እቲ ዝሞተ እዩ ተጋግዮም ዝብሉኻ ኣብኡ። እዋ፣ እዋ። ካብ ከምዚኣሲ እዛ ናህና ምስ ጥንቃቐ ትሓይሽ። ሰብ እኮ ክቡር እዩ። ኦ ዳዲ፣ ዕላልካ ጥዑም ነይሩ። ሰዓት ኣኺሉኒ፣ ደሓር ክንቅጽል ኢና። ባይ ባይ። ኣይ፣ ምሕረት ጓለይ። ሰብ ኢሎሞ፣ ሰብ ኢሎሞ። እንታ ኣንዳይ ናይ ብሓቂ ነጋሪ መርድእ ርኢኻ፣ እንቋዕ ኣነ ክቕምቅም ኣይጸናሕኩ እምበር ኢለ ሰንቢደ ብመቐስ ወተጉ መእተኹሉ ነይረ። ኣንታ ጋሕጋሕ ምድሪ ከተርድኣኒ። ጓልካ ካብ ወጻኢ መጺኣ ምባልሲ መርድእ እዩ። እዛ ኩላ ሰብ ደይኮነትን፣ ደቃ ካብ ደገ ምስ መጽዋ ገሊኣ ብታሕጓስ ትነብሕ፣ ገሊኣ ትቐይሕ ደይኮነትን። ፈሊጠካ ኣለኹ። ናይ ደስደስ ሓንቲ ሓንቲ በለኒ ከይብለካ ፈሪሕካ ኢኻ። ሰናይት ጓለይ ቅድሚ ሕጂ መጺኣ ከላ ከምዚ ኢለ ፈሪሐ ይፈልጥ? ኤህ፣ መስጣይ ደኣ ውረድካ ንስኻስ። ምሕረት ጓልካ ካብ ወጻኢ መጺኣ ምባል እንታይ እዩ ዘፍርሃካ ዘሎ? ኤህ፣ ኪዳነ ምሕረት ትጽልኣልካ። መዓንጣ ከብደይ ስለ ዝፈለጥካ እኳ ኢኻ ንስኻ ጋሕጋሕ ምድሪ መጺኻ፣ ነጋሪ መርድእ ስራሕ ተቖጺረ ዝበልካኒ። እንታ ክንደይ ትሓምቕ? ንስኻ ዝወለድካሎምሲ ጓኖት ክረብሑላ? ዋዒ! ዘይሓሰብካዮ ርኸብ ኣይመርገም ኣይምርቓ ትብል ምስላሲ፣ ንዓኻ መርገም ንቐላቲ ምርቓ ክትከውን። ዋ፣ ኣንታ እቲ ምምጻኣ ከ መን ነገረካ? ዋ፣ ጠላቲ ወዲ ገዛውተይ ምዃኑ ዶ ጠፊእካ እዩ? ወይለ፣ ኣብቲ ገዛውትና እታ ዝጸበቐት ገዛ ናይ መን ድያ? ሃ? ንስኻ ብዓነውነው ዝበለ ገዛ ገና እንዳተቐመጥካ ከለኻ፣ ብገዛእ ውላድካ ከመይ ዝኣመሰለ ቪላ ገዚኣ እንድያ ትኽል ኣቢላቶ ዘላታ? ኤህ፣ ቁልቁል ኣፉ እባ ትኽል ይበል። ንዓይ ዝተሓስበ ከመይ ዝኣመሰለ ቪላ በጥ ኢሉሉ። ወይለ፣ እቲ ማእከል ከተማ ገዚኣትሉ ዘላ ትካል ከይ? ንስኻ ካብ መብራት ክትሕባእ ክትብል ቀላቲ ዝመኻን ተቐሊቱ፣ ተቐሊቱ ንብለካ ኣለና። እንታይ እሞ ክገብር፣ እዚ ኣምላኽ ፈራህ ገይሩ ፈጢርኒ። ብናይ ሓንቲ መዓልቲ ናይ መስተ ጌጋ ምሕረት ተፈጢራ። ኣዲኣ ብጥንስታ ደልያ ረኺባ ምስ ነገረትኒ፣ መብራት ከይትሰምዕ ዘይስመይ ነጊረ ናብ ኣስመራ ሃዲመ መጽየ። ናብዚ ደድሕረይ እኳ እንተመጸት፣ ኣስመራ ገፊሕዋ ብኸመይ ክትረኽበኒ? ደሓር ኦፋይ! ዋ! እዛ ዕላል እዚኣ ንመበል 90 ግዜ ትነግረኒ ኣለኻ። ኣንታ ዋላ መበል 91 እንተነገርኩኻስ እንታይ ከይብለካ? ክላስ በል። ደሓር ቀላቲ ረኺቡ ኩነታት ጥንሳ ከይፈልጣ ኣኪብዋ። ንምሕረት ጽቡቕ ገይሩ ኣዕብይዋ። እዚኣ ድያ እታ ዛንታ? ኣታ እዎ ንሱ እንታይ እሞ ክገብር እየ? ጓሂ ውሽጠይሲ ንመን ከካፍሎ? ወረ ሕጂሲ ሄይ፣ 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 ሄይ ኢልካ ጉዕ እዩ ዝመጸኒ ዘሎ። ደበጭ! ዋ! እቲ ቅድምሲ ሕራይ ንመብራት ትፈርሃ ነይርካ። ሕጂ ኸ እንታይ እዩ ከብድኻ ጀሮቕሮቕ ዘብለካ ዘሎ? ኣታ ኣብ ከብዲ ቁሱን ፈራህ የልቦን ትብል ምስላሲ። እዚኣ ኸ ደኣ ናይ መዓስ ምስላ እያ? ኣታ ዋላ ሕጂ ንምህዛ። ኣባሓጎታትናስ ደይ መምስ ጨነቖም እዮም ምስላታት ዝምህዙ ነይሮም እምበር፣ መዓስ ተኣኪቦም ምስላ ነውጽእ ይብሉ ነይሮም? ግና፣ ሕራይ እስኪ መሲልካ እንታይ ኣምጻኻ እስኪ ወደይ? ሓቅኻ። ንስኻ ሰበይትኻ ብኣግኡ ዕዝር ስለ ዝበለትልካ፣ ስቅያት ናይ ሰበይትኻ ካብ ዝጠፍኣካ ነዊሕ ኮይኑ ኣሎ። ትፈልጥ እንዲኻ፣ ኣይሳላኻ እንድየ ትንፋስ ረኺበ እምበር፣ መብራት ንቕሩብ እናበለት ከመይ ድያ ተዕገርግረኒ ነይራ? ሕጂ እዛ ጉዳይ እዚኣ ተሰሚዓታ ኸኣ ንቕሩብ ዘይኮነ፣ ካብዛ ሓዳረይ ብመቕሎብ ገይራ ከተውርደኒ እያ። ኣንታ ሰብኣይ ደይኮንካን? ኣታ ወ ንዓኻን ንኻልኦትን ደኣ ወረ ሰብኣይ ሰብኡት ንመብራት ግና። ዋይ፣ ኣንታ ሓቆም እባ እዮም፣ ሰብኣይ ኣብ ደገ ቦራዕራዕራዕ ዝብል እንድሕር ደኣ ኮይኑ ኣብ ገዝኡ ሓራዕራዕ እዩ ዝብል ክብሉ። ስቕ ኢልካ ኢኻ ንዓና ጠራዕራዕ ትብለልና? እወ፣ ኣብ ደገ ጠራዕራዕ ትብል እሞ ንገዛ ምስ ኣተኻ ከኣ እቲ ጠራዕራዕትኡ ይውዳእ። ናብ ሓሙኽሽቲ ምስ ተቐየረ ከኣ እታ ኣብ ገዛ ዘላ ሓርገጽ ከኣ ምስታ ሓሙኽሽቲ ኡፍ ኢላ ተህፍፈካ። ሰብ ኢሎሞ፣ ሰብ ኢሎሞ። ዳዲ። መረት ጓለይ። እውይ፣ ሰርፕራይዝ እንዲ ክገብረካ ሓሲበ ግን ምኽኣል ኣቢኒ። ኣንቲ ምሕረት ጓለይ፣ እዛ ሰርፕራይዝ ሲ ከመይ ኢኺ ክትፈትውያ ጓለይ? ኣብ ደገ ኾንኪ ሰርፕራይዝ፣ ኣብዚ ክትመጺ ከለኺ ሰርፕራይዝ በዚሑ። ኣየ ባባ፣ ንዓኻ ሰርፕራይዝ በዚሕካ፣ ኣነ ንዓኻ ዝገበርኩ ተገበርኩልካ ዕግበት ኣይስምዓንን እዩ። ባባ፣ ንዓኻ እኮ ወላዲ ትብል ቃል ኣዝያ እኮ እያ ትንእሰካ። ማማ ብህጻነይ ምስ ሞተት ክንዲ ኣቦን ክንዲ ኣደን ኮንካ እኮ ኢኻ ኣዕቢኻኒ። እዚ እሞ እንታይ ሓድሽ ነገር ኮይኑ? ኩሉ ወላዲ ዝገብሮ ነገር እኮ እዩ። ኖ፣ ኖ፣ ዳዲ፣ ኣይትጋገ። ኩሉ ወላድስ ንውላዱ ብግቡእ ዕብዩ? ክንደይ ወላዲ ድዩ ንደቁ ደርብዩ ፈቐድኡ ዝዓብድ? ክንደይ ድያ ንውላዳ ትጉሕፍ? ክንደይ ድዩ ንደቁ ኣብ ዓዲ ደርብዩ ኣብ ደገ ዓለሙ ዝርኢ? ክንደይ ደሞ ክጽብጽበልካ እየ? ልክዕ ኣለኺ። እዚኣቶም ግን ብዙሓት ዘይኮኑ በጻብዕቲ ዝቑጸሩ ዕሽር እዮም። ኖ፣ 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 ዳዲ፣ ኣይምሰልካ። ሳላ ከርተተይ ብዙሕ ነገር ይርኢ። ኣጥኒሶም ኣየጥነስኩን፣ ኣውሊዶም ውላደይ ኣይኮነን ኪድ ኣቦ ድለየሉ ዝብሉስ የለውን? ሰበይቶም ሞይታቶም ቅድሚ ዓመት ዝምርዓዉስ የለውን? የለውን እኮ ኣይበልኩን፣ ግን ውሑዳት እዮም እየ ዝብል ዘለኹ። እስኻ ግና መወዳድርቲ ዘይብልካ ፈቃር በዓል ቃል ኪዳን ኣቦ ኢኻ። ዳዲ፣ ማማ ብህጻነይ ምስ ሞተት ንዓለም ከምዚ ፈላሲ ብዘይ ቆቢዕ ኮንካ ኣሕሊፍካያ። ሕጂ ግን ኣነ ክንዲ ሰብ ኣኺለ እየ። ንዓኻ ጎድንኻ ጸግዕኻ ትኸውን ኣምጽእ ተበልኩኻ ምስማዕ ኣቢኻኒ። ባባ፣ ሕጂ ግን ናይ መጨረሻ ክዛረበካ። በጃኻ ስምዓኒ። ኣቲ ምሕረት ጓለይ፣ እዛ ዘረባ እንዶ ግደፍያ። 10 ግዜ ከም ኣቡነ ዘበሰማያት ትደጋግምያ ኣለኺ። ከምኡ ክትብሊ ከለኺ፣ ኣነ ነዴኺ ስለ ድዝክር፣ ንሕልናይ ቁስሊ የቐንዝወኒ ኣሎ። መሓርኒ በጃኺ። እንታይ ትብል ምስላ ኣላ መስለካ? ክልተ ዳርጋ ሓደ፣ ሓደ ዳርጋ ዘየለ ትብል ምስላ ኣላ። ሓደ ዳርጋ የለን። ንስኺ እሞ ሓንቲ ዲኺ? እስኺ እኮ ንዓይ ሚልዮን ኢኺ። ቀደም ዘይገበርክዎ ድማ ሕጂ ክገብሮ ኣይትሕሰብዮ። ሕጂ ግን ኣነ ክሕጎስ፣ ዘርእይ ቀጺሉ ኢለ ፍስሃ ክወርሰኒ እንድሕር ደኣ ደሊኺ፣ ሕጂ መጺኺ ከለኺ ክመርዕወኪ ሕራይ በልኒ በጃኺ። እሞ ጓልካ ሂብካ ሰበይቲ ክተምጽእ፣ መርዓና ብሓንሳብ ዘይንገብሮ? ኣይ ምሕረት ጓለይ፣ ኣብ መርዓ ዝፈትዋ ጓለይሲ መርዓዊ ኮይነ ክውዕል ኣይትሕሰብዮ። ሕጂ ግና ዘረባ ኣይተጠፋፍኢ። እታ ሰርፕራይዝ ዝበልክኒ ንገርኒ። ኣየ ዳዲ፣ እስኻ እምበር ዘረባ ኣይተጠፋፍእ። Anyways, let me tell you the surprise. እታ ሰርፕራይዝ ክነግረካ። እዛ ማኪናኻ ብሓዳሽ ሞዴል ማኪና ቀይራ ኢለ RAV4 ስርሓት 2020 ብመርከብ ጽዒነልካ ኣለኹ። ቅድሚ ነዊሕ ስለ ዝጸዓንኩ ሕጂ ብሰሙን ዝምእታዊ እዩ። So ማኪናኻ ክትቅየር እያ እብለካ። ኣንቲ ምሕረት ጓለይ፣ እንታይ እሞ ዘይገበርክለይ? ሳላኺ ልዕሊ መዛኖይ ተሰሪዐ። ገዛ ገዚእክለይ፣ ትካል ጌርክለይ። ሕጂ ድማ ንዓይ ዘይኮነ ንዓኺ ንናብራኺ ክትዳለዊ ኣለኪ። በል ንዓናይ ካልኣይቲ ሰርፕራይዝ ኣላትካ። ንኺድ። ዋእ፣ ሕጂ ኸኣ ካልእ ሰርፕራይዝ ኣሎ? እዋ። ሰብ ኢሎሞ፣ ሰብ ኢሎሞ። ሕጂ ማዕጀውጀው ጽንሓልካ። ሕጂ ምሕረት ጓልካ ካብ ወጻኢ መጺኣ ኣላ። እንታይ ክትገብር ትሓስብ? ኣነ ደኣ ኣብ ቃላይ ዶ ክስኽተት? ብኻራ ገይረ መዓንጣይ ዶ ክብትብቶ? ወይስ ከኣ ኣብ ገረብ ሸቐቕ ክብልሲ ኣማውታ ክተማርጸኒ ኢለ እየ መጺአ። እሞ ኩለን ተፈተንካየን ከ? ከመይ ገይረ ኩላተን ክበጽሐን? ኣይ ብሓዲአን ክቃበጽ እንዲ። እንታይ ኢኻ ኾንካ? እዛ ኮፍ ኢላ ትሸይን ሰበይትስ ከምዚ ገይራ ከብድኻ ሓበጭበጭ ክተእትወልካ? ኣታ፣ ወይ ደኣ ሰባት ረሳዕቲ ኮይንና እምበረ፣ ከመይ ገይራ ድያ እታ ሰበይትኻ ትሸርወካ ነይራ? ከመይ ገይራ ድያ ኣብ ስሬኻ ተሽነካ ነይራ? ክንደይ ግዜ ዲኻ ተገፍዓለይ ኢልካኒ ዓሪቐካ? ክንደይ ግዜ ዲኻ ኣብ ማርሻቤዲ ሕዲራትካ? ክንደይ ግዜ ዲኻ ኦፋይ! ይኣኽለካ። ዓመት ዝመተ ምራኽ ኣይትዘክረኒ። ናይ ሕጂ ግበር። ደሓር ከኣ ብነብስኻ ዝኑብን ድሁልን ኮንካ እምበሪ። መብራት እኮ ትርዳእ ሰብ እያ። ቅድሚ ሕጂ እቲ ብወሰን ዝወለድካዮ ዶክተር ኮይኑ ዘሎ ሲራክ ወድኻ ሒዝካላ ክትመጽእ ከለኻ እንታይ ዶ ኢላትካ እያ? ኣይ ብሓጎስ እንድያ ዕልልልል ኢላ ተቐበለትካ ግን። ሽዑ ደኣ ሓቅኻ ይዕልላ ወ። ሕጂ ግና ንኻልኣይ ግዜ ስለ ዝኾነ፣ ምስቲ ብቐጻሊ ንቑረብ እናበለት ተሸግረኒ ሳልሳይ ግዜ ከይመጻ ኣብ ክንዲ ተዕልል ርእሰይ ብደንጎላ ፈጊኣ ደመይ ከይትብልል ፈሪሄ ማይ ሓዊሰታ። ደሓን፣ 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 ግዲ የብልካን። ከምቲ ሰብኣይን ሰበይትን ካብ ሓደ መሬት ይፍጠሩ ዝተባህለ፣ መብራት እውን ኣብ ገንዘብ ዘለዋ ኣረኣእያ ካብቲ ናትካ ስለ ዘይፍለ፣ ነዛ ዲታ ጓል ሰብኣያ ብቐይሕ ምንጻፍ ክትቅበላ እያ። ኣይ፣ ከምኡ እዩ ዝኸውን ዘሎ? እህ፣ ዳብለካ እንድየ ዘለኹ። ንሕዛእቲ ገንዘብ ንሕዛእቲ ሃብቲ ዝሕሰሞ ዘሎ እዩ። ደሓር ከኣ መብራት ኣብ ውሽጣራ ስለ ዝኾነት፣ ንምሕረት እንዳቀባጠረት፣ ክሳብ ጓለይ ድያ ዋላ ጓል ሰበይተይ ክሳብ ትብል ክትገብረካ እያ። ይግበረለይ ከ፣ ይግበረለይ። ኣንዴ ዓርከይ ወዲ ዝግሄር እንዲኻ፣ ከም ኣፍካ እስከ ይግበረለይ። እሞ ሕጂ ደኣ ንመብራት ዲና ክንነግራ ዘለና? ወይ ታህዋኽ፣ መርዓት ከይሓዞስ ዓርኪ ሕዙ ድዩ ዝበሃል? መጀመርታ እባ ንምሕረት ከይድና ንዘራርባ። ቀላቲ ተቐለት ኢልዎ እምበሪ ፍረ ብርኩ ኣይኮንክን። ኣቦኺ ወላዲኺ ዒሕ ፍንጭሕ ኢሉ ዝወለደካ ወስኸላ። ኣይ፣ ዒሕ ፍንጭሕ ኢልካ ወሊድካያ ዋላ ዓኽ ጡፍ ኢልካ ደርቢኻያ? ኣንታ ዓዳይ እንታይ ኢኻ ኾንካ? ባሕሪ ከብዳ ክገማጠል ኢለ እኮ እየ። እሞ ባሕሪ ከብዳ ክትገማጠል ክትብልሲ ሓዳርካ ግምጥልጥል ከተብሎ? ኣይ፣ እሞ እዚኣ ተኸፊኣ ኢልካያ? ወይለካ። እሞ ሕራይ እስከ እንታይ ይኹን ትብል ኣለኻ? ዝብለካ ዘለኹ ጥራይ ስማዕ። ንደቂ ኣንስትዮ ብፍላይ ንመርዓ ክዳለዋ ከለዋ ዋሕስ ኮይኑ ዘመርዕወን ኣቦ ስለ ዘድልየን፣ ከም ናይ መንነት ቅልውላው ገይሩ ዘሻቕለን የለን። ሓቀይ ምሕረት ኣቦኣ ቀላቲ ምዃና እያ ትፈልጥ። እወይ፣ እዚ ሓሳዊ፣ ሰብኣይን ሰበይትን ዝተባእስሉ መኣዲ ሃበኒ ኢሉ ከም ዝጽሊ ዝፈገር፣ ንዘይጓሉ፣ ብዘይ ፍረ ዘርኡ እኳ እዩ ተኸቢሩን ተሓፊሩን ዝነብር ዘሎ። ኣታ ንዑ ክሪኦ ከለኹ እኮ ከመይ ደመይ ይፈልሓኒ መሲሉ። ቀላቲ ነደ ጓልካ ብጥንስታ ተቐቢሉ፣ ንጓልካ ሓብሒቡ መልሚሉ ኣብ ከምዚ ደረጃ እዚ እንተዘየብጽሓ፣ ብህይወት ስለ ዘይህልዋ፣ እዚ ነልዕሎ ዘለና ኣርእስቲ እኮ ኣይምተላዕለን። ንስኻ እባ ኸኣ ቁሩብ ሕፈር። ንሱ ደኣ ሓቅኻ፣ ግና ክትፈልጦ ዘለካ፣ ብጓለይ ብፍረ ዘርአይ እኮ እዩ ኣብዚ ደረጃ እዚ በጺሑ ዘሎ። ደሓን፣ ደሓን፣ ደሓን። ሕጂ መጀመርታ ንቐላቲ ኸይድና ነዘራርቦ። እወ፣ ወረ ኣብቲ ሃብቱ ክንጸባጸቦ ኢና። ቪልኡ፣ መኪንኡ፣ ትካሉ ኣብዛ ኢደይ ከረክበኒ ኣለዎ። ወዲ ያመን ዝወለደሉ እዩ ተጠቃሚ ዝኸውን። እንታይ ትተሃወኽ? ወይለ፣ ክንብርኩትን ከይንብርኩትንሲ ቅድም ኣብ ማይ ንብጻሕ ድዩ ዝበሃል? ርግእ በል። እንታይ ከይብል ኢኻ? ወረ ብሕጊ ጠልጠል ከብሎ እየ። ንዘይጓሉ ጓለይ ኢኺ ኢሉ ጨውዩ፣ የዕብዩ፣ ኩሉ ገንዘባ ግሕጥ ኣቢልዎ ኢለ ከቐፍዶ እየ። እንታይ ትተሃወኽ? ክንደይ ከቐፍዱ ኢሎም ተቐፊዶም እዮም። ደሓር ከኣ ከምዚ ኣብ ጥርሙስ ዝኣተወት ኣንጭዋ መውጽኢ ከይትስእን። ስኸን እብለካ ኣለኹ። እሞ ሕራይ፣ እዛ ጉዳይስ ብኸመይ ንሓዛ? ሰብ ኢሎሞ፣ ሰብ ኢሎሞ። ዳዲ፣ ሓንሳብ ኣብዚ ጠጠው ኣብላ። እይ ምሕረተይ። ኣብዚ ሻንሻይን ኢና ክንምሳሕ። ሓደ ሓደ ግዜ እስከ ኣባ ናይ ደገ ጣዕሞ። እዋ፣ ኣንቲ ምሕረት ጓለይ። እቲ ንዓኽን መቐበሊ ኢልና ዝሓረድናዮ በጊዕ ስግኡ ከይትጸልእዮ ኢላሲ፣ ሓፍትኺ ደርሆ ሓሪዳ ቀይሕን ጻዕዳን ሰሪሓ ትጽበየኪ እያ ዘላ። ኣይ ባባ፣ መቸም ፍሉይ ኢኻ። ካልኦት ሰባት ኣብ ደገ ንምሳሕ ደኣ እታ ከዳሚት ክትገብር እዮም ምበሉ ነይሮም። እስኻ ግን ኣብ ክንዲ ሰራሕተኛኻ ሓፍትኺ ኢልካኒ። ኤእ፣ ነውሪ። ኣነ ኣሽንኳይ ዶ ከዳሚት ክብላ፣ ሓንቲ መዓልቲ እውን ሰራሕተኛ ኢለ ጸዊዐያ ኣይፈልጥን። ፍጥርቲ ጓል ሰብ እኮ እያ። ደሓር ከኣ ሓቂ ሓይሽ፣ ዋእ፣ ንስኺ እኮ ኣብ ደገ ኾንኪ ኢኺ ገንዘብ ትሰድለይ እምበሪ፣ ንሳ እኮ እያ ኣብዚ ኮይና ተሓሚመ ትኣልየኒ፣ ጨና ትኾነኒ። ያ፣ ያ ሹር። የግዳስ ሓደ ሓደ ግዜ ደገ ውጽእ ኢልካ ምምሳሕ ከኣ ዋላ ንጥዕና ጽቡቕ እዩ። እማ ሓፍትኺ ክትኩሪ እንድያ፣ ደስ ኣይብላን እዩ። ኣነ እውን እዚኣ ፈሊጠ ዓንተቦይ ደዊለ ፍቓድ ሓቲተ እየ። ከይትሕስውኒ፣ ሕራይ ኢላትኪ? ዋላ ደዊልካ እንዶ ሕተታ፣ ካልኣይ መዓልቲ ትድገሞ እምበር ንሎማዓንትስ ሕራይ ኢላትኒ ኣላ። እሞ እቲ ምሕረት ጓለይ፣ ስለምንታይ ደኣ ምሳና ትመስሒ ዘይበልክያ? በይና ምብላዕ ዘይትፈቱ? ኣነ ጸጊበ እንተኢለያ እኮ፣ ንሳ ኸኣ ጸጊበ እያ ትብል። ዋይ ዝባባስ፣ ለሚነያ ኣቕቢጻትኒ። በይንኻ ትፈትዋ ድዩ ዝመስለካ? ዶ? ዘይሓተቱኒ ከይትብል ኢለ እየ እምበር፣ ካብ ናይ ደገ ዝግኒ ናይ ገዛኻ ሓምሊ እያ ትፈቱ ሰኣን። እሞ ንውረዶ? ኢልኪ? ሕራይ። ኣንቲ ምሕረት ጓለይ፣ ገለ ደለይትኺ እባ ሰብኣይ ሒዛ መጺኣ ኢሎም ከይሃድሙኺ? I don't give a shit፣ ወይ ዓጢጥኒ። ብኸምዚታት ዝሃድም ሰብኣይ እንታይ ክገብረለይ? ውላድ መላኺ ወላዲኡ ኮይኑ እምበር፣ ኣነ ኣብ ገዛኻ ምምሳሕ እየ ዝፈቱ። ሕጂ ድማ ንሃና ሓፍትኺ ለምንያ እሞ፣ እዛ ምሳሕ ዝሓሰብክያ ድራር ንግበራ። ዋይ ዝባባስ፣ እሞ ዓንተቦይ ደዊለ ሪዘርቭ ግበሩልና ኢለዮም እንዴ? ዋ፣ ናተይ ፍቓድ ከይሓተትኪ ዶስ ሕምቖ ኢልኪ ኢኺ? ይሕምቖ እየ ኢለ ዘይኮንኩስ፣ ባባ ሓሪፍ፣ ዝርዳእ፣ ጓል ጓሉ ይዕብርኒ ኢለ እምበር። ቀሻሽት፣ መቸም እዛ ልበይ ብኣኺ ከም ዘይተኽእለን ጽቡቕ ጌርኪ ኢኺ ፈሊጥክያ። Of course፣ ትርግታ ልቢ ኣቦይ ዘይፈልጥ ተኾይነ እሞ ኣይጓሉን እየ ማለት እዩ። ሰብ ኢሎሞ፣ ሰብ ኢሎሞ። ደቦጨይ፣ ደቦጭ ዓርከይ፣ ኣንታ ትኽ ትንፋስ ዓርከይ፣ ኣንታ ፍንጫሕ መሰንገለይ። ኣንታ፣ ሕጂ ናብ መገዲ ሃብቲ ይጓዓዝ ኣሎ ኢልካ ዲኻ ቅድሚ ሕጂ ካብ ኣንደበትካ ኣውጺኻዮም ዘይትፈልጥ ቃላት ትፍርሽሖም ዘለኻ? ከም ኣባይ ትበል። ዋ፣ እዚ ሃብቲ እዚ እኮ ብሳላ ኢኻ ትረኽቦ ዘለኻ። ሳላኻ ማለት ከመይ? ነብረህት ጓል ዓይነት ኣደ ምሕረት ጓለይዚ ንስኻ ጥንሳ እሞ ደሓር ብጓላ እዩ ዝሓልፈልካ ኢልካኒ ኣዳቒስካኒ ዲኻ? ደቦጭ! ዋ፣ ኣብረህት እኮ ንዓይ እያ ትደሊ ነይራ። ኣሕሊፈ እኮ እየ ሂበካ። ወይለ፣ መርሽዑ ሓሊፍያ ተዝኸውንስ ሕጂ እኳ ምሓለፈለይ። ስለምንታይ፣ ንምንታይ፣ ብምንታይ ኢኻ እቲ ሃብቲ ጓለይ ፍረ ብርከይን ፍረ ዘርአይንሲ ሳላኻ ዝረኸብክዎ? ዋይ ደቦጭ፣ ገና ኣብ ኢድካ ከይጨበጥካ ክትጠልመኒ ጀሚርካ? በል ክትፈልጥ፣ ሃብቲ ካብ ከተምጽኦ ከተጥፍኦ እዩ ዝቐለለ። ኪድ በል፣ ደፋእ ኢልካ ውጽኢቱ ክትርእዮ ኢኻ ደሓን። ኣያ ዓንዳይ ሚጥሚጣ። ዋ። መቸም እዛ ኹራ ኣብዛ ኣፍንጫኻ እያ። ዳዕላን ቁም ነገርን ባፈላለዮ። ዋ፣ ስማዕ እስከ፣ መረብ ብተከዘ ትዕበ እንድዮም ዝብሉ። ኣነ ብመን ድየ ኣፍ ልበይ ዝነፍሕ? ሃየ። ብኣኻ። እሞ እንታይ ደኣ ስቕ ኢልካ ዘይዝሩብ ተዛርበና? ዋዕ! ሕጂ ናይ ሕጂ ጥራይ ንግበር። ሕጂሲ እዚ ሃብትኻን እዚ ንብረትካን እርይ ቁጽር ኣቢልካ ተረከቦ ምስ ተባሃልካሲ እንታይ ኢኻ ትገብረለይ? ካብ መን እየ ዝርከቦ? ካብ ቀላቲ። ቀላቲ ትበሎ። ካብ ተቐላትስ ናብ ተቐንጣጢ ክቕይሮ ይብለካ ኣለኹ። ስማዕ ኣንዳ ዓርከይ፣ ኣነ ደም ብዝሒ ከም ዘላትኒ ትፈልጥ እንዲኻ። እወ። ሕጂ ኩሉ እቲ ሃብቲ ተረከቦ ምስ ተባሃልኩ፣ ብኽቱር ታሕጓስ ዕዝር ከይብል ኣነ ብቐንዱ፣ ንስኻ ድማ ሞሳኻ ከይተቐበልካ ቁማር ከይንበሃል፣ ንስኻ ካባይ ስለ እትሓይሽ፣ ሃየ፣ ሕጂ እለየኒ። ቅጭጭ ኣይበልካ ዝዓርከይ መዓረይ። ኣነ መንጎኛ ስለ ዘለኹ፣ ኩሉ እቲ ብጽሒትካ እርይ ቁጽር ኣቢለ ክርከቦ እየ። ደሓር ንደምካ ብብላድ ፕረሸር፣ ንልብኻ ብስቴቶስኮፕ እናተኸታተልኩ፣ ብዓቐን ናይ ትርግታ ልብኻ፣ እቲ ካብቲ ገንዘብካን ሃብትኻን ፈይ ከብለልካ እየ። ናይ ምንታይ ፈይ? ናባይ ከም ኣውሎ ንፋስ ፉፍ ምስ በለ፣ ኣነ እየ ፈይ ዘብለልካ። ኣይትገማጥለና እባ። ይገማጥለ ኣለኹ። ትገማጥለና ኣለኻ ወይ? ኣብ ኣጋ ምውዳእ ዘረባኻ እየ ተባራቢረ እምበር፣ ዋ፣ ንስኻ ኣቦ ምሕረት፣ ኣነ ኸኣ ሽማግለ ኮይንና ንኸይድ ዘለና እኮ እዩ ኮይኑ ሰሚዕኒ። ዋይ፣ ባዕላ መምጽኢት ደርፊ፣ ባዕላ መጥፍኢት ደርፊ። ሕጂ ሕጂ ደይኮንካን ብታሕጓስ ጋሕ ከይብል ተኸታተልኒ ክትብለኒ ጸናሕካ፣ ከም ሰብ ግልብጥ ትብለኒ? እሞ እለየኒ ክብለካ ከለኹሲ፣ ኣብ ግዜ ርኽክብ ኩነታት ገጸይ ረኣየኒ እየ ኢለካ እምበር፣ ካብ ውርሻ እለየኒ ዶ ኢለካ? ደሓን በል፣ ደሓን፣ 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 ተረዲኤካ ኣለኹ። ንዓናይ ጥራይ፣ ንዓናይ። ርኢኻ በል፣ ርኢኻ፣ ርኢኻ። እዚ ገንዘበይ ናይ መጨረሻ ይፋነዎ ስለ ዘሎ፣ ረዮ፣ ረዮ፣ ረዮ። ኣጆኻ፣ ሸትቶ፣ ዳህስሶ። ናይ መጨረሻ ስለ ዝኾነ ኣይትረኽቦን ኢኻ። ሸትቶ። ደቦጭ ኣይትጋገ። ኣሽንኳይ ዶ ዝሓሰብካዮሲ፣ ኣብ ኢድካ ዝሓዝካዮ እኳ ወዲቑ ዝስበር። ዓንዳይ፣ እሞ ኣይትፈልጠንን ኢኻ። ንዓናይ ደኣ፣ ንዓናይ። ሰብ ኢሎሞ፣ ሰብ ኢሎሞ። ኣታ ቀላቲ። ኦ፣ ዓንዳይ። ሃየ። ደሓን ዶ? ደሓን ዶ ቀኒኻ? ከመይ ቀኒኻ? ደሓን ቀኒኻ? ደሓን ዶ ቀኒኻ? ክበር። ከመይ ትቐኒ? ይመስገን። ከመይ ትኸውን? ሃየ። ሃየ። እሞ፣ ኣንታ ቀላቲ፣ እሞ ሓንሳእ እኒና ኣብ ስራሕ ደሊናካ ደኣ፣ ኣብዚኣ ኮይንና ንእሽተይ ክነዕልል ደሊና። ናይ ደሓን? ናይ ደሓን እዩ። ቆልዑ ተሌናኻሲ መዕለልና ወይ። ሕራይ። ዲያና። ኣቤት። ገዛ ራእይ። ሕራይ። እሞ ናብ ጉዳይና ዶ ንእቶ? እነሀልካ እዚ ናይ ጥንቲ ጥቅምቲ መተዓቢተይ ዓርከይን እዩ። ደቦጭ ከኣ እበሃል። ከመይ ኣለኻ? ቀላቲ እበሃል። ጽቡቕ ሌላ። ኣይትተሃወኽ። ሌላናን ባእስናን ናይ ቋሕሰም ክኸውን እዩ። ከመይ ኣለኻ ተቐላቲ? ሶሪ፣ ተጋጊኻ ኣለኻ። ኣነ ቀላቲ እየ ዝበሃል። ደሓን፣ ደሓን። ኣይትሓዘሉ ቀላቲ ሓወይ። ክስታይ እንድዩ። እታ ቀ ስለ ዘይክእላስ ቃ ኢለ ድምጻ። ደሓን፣ ደሓን። ጸገም የብሉን። ጸገም የብሉን ኣይትበል። ጸገም ክከዓወካ እዩ። ምሕረት ጓልካ ኸኣ መጽያ ሰሚዐ። እወ፣ ሓቅኻ፣ ምሕረት ጓለይ መጽያ። ጓለይ፣ ካበይ ዘምጽኻያ ሰራቒ? እሞ ደሓን ዶ መጽያ? ጽቡቕ መጽያ፣ ክንደይ እኳ። እወ፣ እንቋዕ ደሓን መጸት በል። እሞ ቀላቲ ሓወይ፣ ሎሚ ብዛዕባ ሓደ ኣገዳሲ ጉዳይ ኢና ከነዘራርበካ መጺና። ኢሂ፣ ናይ ደሓን? እወ፣ እዚ ዝፈትዎ ዓርከይን መተዓብይተይን እዩ። ንስኻ ኸኣ ወዲ ገዛውተይ ምዃንካ ስለ ዝፈለጠ፣ ብዛዕባ ሓደ ዓቢ ጉዳይ ስለ ዘዕለለኒ፣ እዚ ጉዳይ እዚ ኸኣ ናብ ክስን ባእስን ከይከደ ከሎ፣ ዋእ፣ ቀላቲ ለባምን መስተውዓልን ስለ ዝኾነ፣ ቅድም ንቀላቲ ንርከቦ እሞ ነዘራርቦ ኢለ እየ ሒዘዮ መጺአ። ክሲ? እንታይ ዝተፈጥረ ጉዳይ ኣሎ ድዩ? ሕጂ ኮነን ፈጠጥ፣ ፈጠጥ፣ ፈጣጥ። እወ፣ ብዛዕባ ምሕረት ጓልካ እዩ። ኣነ ደቦጭ ኣነ ጓልካ ኣይትበሎ። ምሕረት ጓለይ እያ፣ ፍረ ዘርኣይ ፍረ ብርከይ። ስማዕ ንስኻ ቀላቲ ድዮም ዝብለኻ ዋላ ተቐላቲ? እዚ ጌርካዮ ዘለኻ ኣብ ሕጊ ቀሪቡ ንዓመታት ኣብ ማሕዩር ዘእቱ እዩ። ዘይጓልካ ብስምካ ትጽዋዕ ኣላ። ብዘይ ጓልካ ብኣ ትናበን ትጥወርን ኣለኻ። እንታይ ኢኻ ትብል ዘለኻ? ዘረባኻ ጭራ ስኢነሉ ኣለኹ። ጭራ ደኣ ትስእነሉ ወ? እንስሳ ከማኻ ድያ? መን እዩ እንስሳ? ንስኻ ወ? ኣነ? ንስኻ ወ? ኣነ እንስሳ? እንስሳ እዩ ዘይውላዱ ዘዕቢ። ርግእ እንደ በል። ወይለ፣ ከምዚ ኢልካ ክትንህር ኢኻ ንዓይ ሒዝካኒ መጺኻ? መጀመርታ ንቐላቲ ንስማዓዮ። ዓንዳይ፣ እዚ ሰብ እዚ ጥዑይ ድዩ? ንስኻ ኢኻ ዘይጥዑይ፣ ውላድ እናማትካ ተዕቢ ዘለኻ። ኪድ ኣብቲ ቅድስቲ ማርያም ተመርመር። ደቦጭ ሱቕ በል። ቀላቲ ኸኣ ንዓይ ስምዓኒ። መቸም ምሕረት ጓለይ እያ ትብል ኣይመስለንን። ኣነ ፍረ ዘርኣይ እያ ዝብል ቃል ኣይወጻንን። እዚ ሰብ እዚ ግን፣ ዋ፣ እንድሕር ጓለይ እያ ዝብል ኣሎ ኮይኑሲ፣ ክሳብ እዚ እዋን እዚ ኣበይ እዩ ነይሩ? ብኸመይ ይእመን? ጓለይ እያ ፍረ ብርከይ፣ ኣብ ድሌትካ ኣረጋግጽ። ንስኻ እውን ትፈልጥ ኢኻ። ልክዕ ቅምጥ ኢላ ንኣቦ ደም ወደይ እያ ትመስል። እሳ እውን ኣብ ምዕቡል ሃገር ስለ ትቕመጥ እንተደሊኹም ብDNA ኣረጋግጹ። ደሓን፣ ደሓን፣ ደሓን። ኣብ DNA ይኾነ ኣብ CNA ዘብጽሕ የብልናን። ኣረጋግጽ። ምሕረት ጓል ደቦጭ ምዃና ኣነ ምስክሩ እየ። ጽቡቕ ገይረ እየ ዝፈልጥ። ዓንዳይ። እወ። ሕራይ፣ ንሱስ ኣይፈልጠንን እዩ። ንስኻ ግን ነዚ ጉዳይ እዚ እንድሕር ደኣ ትፈልጥ ነርካ ኾንካ፣ ስለምንታይ መጺኻ ኣብ እዝነይ ሕሹኽ ዘይበልካኒ? ጽቡቕ ኣለኻ። መጀመርታ መጀመርታ፣ ኣነ ንሱን ቀደም ብስራሕ ንዓሰብ ምስ ከድና፣ እዚ ጉዳይ እዚ ከም ዘጋጠመ እየ ዝፈልጥ። ርግጸኛ እየ እውን ኣብርሀት ዓይነታ እያ ሽም ኣዲኣ። እወ፣ ጽቡቕ ኣለኻ። ጽቡቕ ኣለኻ። ኣፍካ መሊእኻ ኸኣ ጽቡቕ ኣለኻ ትብል ኣይትጸብቕ። ዋዕ! እንታይ ርግእ እንደ በል። ደሓር ኣብርሀት ንደቦጭ ክትደሊ ነስመራ ከም ዝመጸት ስጋዕ እዚ ቀረባ እዋን ኣይፈልጥን እየ ነይረ። ደቦጭ በዓልቲ ቤቱ ከይትፈልጥ ብሚስጢር ሒዝዎ ጸኒሑ። ሕጂ ኸኣ በዓልቲ ቤቱ ንቑረብ ስለ ዝበለቶ ነጺሁ ክቖርብ ስለ ዘለዎ እዚ ሚስጢር እዚ ነጊርኒ። ግን ስምዑ እስከ፣ ኣብርሀት ግን ንዓይ ኣቦ እዛ ቆልዓ ደቦጭ ዘይኮነ ብርሃነ እዩ ዝበሃል ኢላ እያ ነጊራትኒ። ጽቡቕ ኣለኻ። ንሱ እዩ ሰበይቱ ከይትፈልጥ ኢሉ ሽሙ ቀይሩ ነጊርዋ። እወ። ወረ ንስኻ ከ ደኣ ቤን ደኣ ረኸብካያ? ኣነ ደኣ ሰራሕተኛ ናይ ገዛ ክትኮነካ ኢሉ ሓደ ደላላይ ኣራኺቡኒ። ደሓር ድማ ኩሉ ጸገማታ ምስ ነገረትኒ ከብደይ በሊዓትኒ። ዋይ ሓብተይ። ኣነ ኸኣ መኻን ምዃነይ ክወልድ ከም ዘይክእል ብሕክምና ተረጋጊጹ ስለ ዝነበረ ክንሰታተር ኢለ ተመርዒና ሓዳር ጌርና። እዚ እቲ ሓቂ። እሞ እንድሕር ኣቦኣ ብርሃነ እዩ ዝበሃል ኢላትካ ኣየብርሃልካ ደኣ እምበር፣ ስለምንታይ ንስኻ ስምካ ብስምካ ትጽዋዕ ኣሎ? እዚ እኮ የሕትት እኮ እዩ። ኣታ ስማዕ፣ ኣዲኣ ክትመውት ከላ ብጎረሮይ ሒዛ ኣቦኣ ይሃሉ ኣይሃሉ ስለ ዘይፍለጥ፣ ኣነ ኸኣ ብሞት ይፍለያ ስለ ዘለኹ፣ ብድሕረይ ከይተዘኽትም ኣቦይ እናበለት ከኣ ከይተጨንቐካ ብሽምካ ትጸዋዕ። ወላዲኣ ዘይምዃንካ ግን ከይትነግራ ኢላ ብኽሳደይ ሓኒቓትኒ። እሞ ግርም፣ እሞ ሕጂ እነኹልካ ኣቦኣ ብኢደይን ብእግረይን መጺአ ስለ ዘለኹ፣ ኣፍልጣ፣ ንገራ፣ ኣቦኣ ምዃነይ ንገራ። እዚ ወላ ሓንቲ ጸገም የብሉን። ኣነ ምስ ጓለይ ተዘራሪበ ቀስ ኢለ እነግረኩም። ግዜ ሃቡኒ። ደሓን፣ ደሓን። ብዛዕባ ንሱ ሕጂ እቲ ነገር ኣይኮንናን ንብል ዘለና፣ ሓቀይ እንድየ? እወ። እዚሲ ናይ ነዊሕ ዓመታት ፍጻመ ስለ ዝኾነ፣ ኣብ ሓደ ረፍዲ ዝንገር ዝትግበር ነገር ኣይኮነን። ግና ስማዕ፣ ከምኡ ክንብል ከለና፣ ምሕረት ጓለይ ናብቲ ትቕመጠሉ ስደት ከይከደት ከላ ማለት እዩ። ኣነ ብሕልናይ ብጣዕሚ እየ ዝሳቐ ዘለኹ። ሕጂ ኸኣ ኣብ ዝሓጸረ ግዜ ጓለይ ክሓቁፍ ኣለኒ። ሓሳዊ። ዋይ፣ ሃብቲ ጓለይ ክሓቁፍ ደኣ በል። እንታይ ኢልካ ዓንዳይ? ኖ፣ ኖ፣ እንታይ እየ ዝብል ዘለኹ መሲልካ? ብዛዕባ ኣብቲ ቀንዲ ነገር ደኣ እንኳዕ ተረዳዳእና እምበሪ፣ ብዛዕባ ንምሕረት ምንጋር ዘጸግም ነገር ኣይኮነን። ደሓር ከኣ ንደቦይ ጥራይ ዘይኮነ፣ ንሳ እውን እኽልቲ ጎርዞ ንመርዓ ደርዓ ስለ ዝኣኸለት፣ ቅድሚ መርዓይ እንኳዕ መንነተይ ፈለጥኩ ኢላ ከም ትሕጎስ ኣነ ርግጸኛ እየ እብለካ ኣለኹ። መዓስ ንሳ ጥራይ? ዋላ ኣነ። ኣብርሀት እውን እንተኾነት፣ ነቲ ኮለል ኢላ ዝሰኣነቶ ኣቦ ጓላ፣ ጓላ ብምርካባ፣ ኣብ መቓብራ ከላ እያ ትቐስን። ኩልና ኸኣ ንቐስን። እወ። እሞ ሕጂ ክስታይ ንግበር። ቴሌፎን ንለዋወጥ እሞ፣ ብኡ ደሃይ ንገባበር። ቴሌፎን ይሓዞ። ኣረ፣ ኣይተቀየም ከኣ። 07። በል ስማዕ ቃላት፣ ኣነ ክሳብ ትድውል ሰለም ከም ዘየብል ውሽጠይ ይነግረኒ ኣሎ፣ ይነግረኒ ኣሎ። በጃኻ፣ በጃኻ ምስ ጓለይ ኣራኽበኒ፣ በጃኻ። ደሓን፣ ደሓን፣ ንዓኻ ኢለ ዘይኮንኩ፣ ንምሕረት ጓለይ እውን ቅሳነት ስለ ዝኾነ ኣብ ዝሓጸረ ግዜ ክራኽበኩም እየ። ሕራይ፣ ሕራይ፣ ጽቡቕ። ወዲኤ ኣለኹ። ሰብ ኢሎሞ፣ ሰብ ኢሎሞ። ስማዕ እንዶ ክሓተካ፣ ወላዲ ማለት እንታይ ማለት እዩ? ወላዲ ደኣ ኣቦ ውላዱ ክሓቁፍ ፍረ ዘርኡ ዘወፊ፣ ብናትኩ ቋንቋ ሾርት ሜተድ። ፍረ ዘርኡ ዘወፊ? ሳይንቲስት ዓለምና እኮ ንኸምዚኦም ዝኣመሰሉ ወሊዶም ውላዶም ብግቡእ ዘየዕብዩ ኣቐዲማ ትሕብር መሳርሒ እኮ እዮም ክምህዙ ነይርዎም። ኣየ፣ ብድሕሪኡ ኸ? ብድሕሪኡ ደኣ ንኸምዚኦም ዝኣመሰሉ ወለዲ ከም ብዕራይ ፍረ ነብሶም ቀጥቂጥካ ከም ዘይወልዱ ምግባሮም እዩ ነይሩ። ኣይተኸ። ምሕረት ጓለይ፣ ከምኡ እባ ኣይትበሊ። ከምኡ እንተ ተገይሩ ደኣ እሞ ከምዚ ከማኺ ለባማት ክንከስረን? ብዙሓት ዓያሹ እኮ ብለባማት ደቆም እዮም ዝቕለቱ ዘለዉ። ወይለይ ኣጓጣጣይ ተጀሚራ። ከምኡ እባ ኣይትበሊ ኣንቲ ምሕረት ጓለይ። ከምቲ ትብልዮ ዘለኺ እንተ ደኣ ኮይኑ ደኣ፣ እዛ ዓለምና ብስሉባትን መኻናትን ክትጉባእ። እዚኣ ኣይዘረባ። ኣይዘረባ። ብደይ ንሱ ኸኣ ንሕና ውሑዳት ኢና፣ ክንወልድ ክንፈሪ እዩ ዝግብኣና። ንኹን፣ ውሑዳትን ምሩጻትን ዘርኢ ኸኣ ንኸውን። እዚ ኣምላኽ ድሌቱ ዝገብር ኮይኑ እምበር፣ ንለባማት ኣምኪኑ ከይትምልእ እያ። ምሕረት፣ ኣነ ቃል ኣዴኺ ከኽብር በዲለኪ እየ። ኣይትሓዘለይ። ሕጂ ኸኣ እንቋዕ ሓቀኛ ኣቦኺ ረኸብኪ። ኣብረሀተይ ከኣ መቓብራ ከላ ትቐስን። ከም ምብዳል እኳ ይቕረ ዘይበሃሎ በደል ፈጺምካ እንዲኻ፣ ግና ይቕረ በሉ እሞ ይቕረ ክበሃለልኩም እዩ ስለ ዝኾነ፣ እወ። ኣነ ብወገነይ ይቕረ ኢለልካ። ሕጂ ድማ ኣነ ንጓለይ ኣብ ክብሪ መዝገብ ከስፍራ፣ ንስኻ ድማ ንጓለይን ብመገዳ ዝረኸብካዮ ጠቕምታትን ኣብ ኢደይ ኣረክበኒ፣ ኣረክበኒ። እወ፣ እወ፣ ደሓን፣ ደሓን ክምብል በለ እምበር ኣይተኻዕወን እንድዩ ዝበሃል። እንቋዕ ጥራይ ከምዚኣ በልና። እወ። ከዓነይ ከምዚኣ በለት፣ ከምዚኣ፣ ከዓነይ ከምዚኣ በለት። መዳናገርቲ፣ ኣታ ክንደይ ትሓምቁ። እስኻ ኸኣ ንዓይ ዘይኮንካ ንገንዘበይን ንሃብተይን ደሊኻ፣ ካብ ተሓቢእካሉ ዝነበርካ ናይ ጥፍኣት በዓቲ መጺኻ፣ ጓለይ፣ ጓለይ፣ ጓለይ ክትብለኒ ቁሩብ ኣይትሓፍርን ዲኻ? Who are you? ኣነ እኮ ንዓኻ ኣይፈልጠካን እየ። ምሕረት፣ እንታይ ክትኾኒ ዘለኺ? ኣነ እኮ ቀጺዐ የዕብየኪ። ኣሽንኳይ ዶ ንኽቡር ወላዲኺ ንማንም ሰብ ከም ከምኡ ጌርኪ ክትደፍሪ ኣይፈቕደልክን እየ። ዳዲ፣ እንታይ ትብል ኣለኻ? ርድኣካ ኣሎ ድዩ? ማማ በዚ ሰብዚ ስለ ተጠልመት ዶ ኣይኮነትን ነብሳ ከይተጥፍእ ኣድሒንካ ተኸናኺንካያ? ኣነ ፍረ ዘርእኻ ዘይኮንኩ ከመይ ጌርካ ዲኻ ኣብዚ ብጻሕ ኣብጺሕካኒ? ሕጂ ካብ ክልቴኹም መን እዩ ወላዲ? ንሱ፣ እሱ እዩ ኣቦኺ። ኣነ ድማ ንሱ ኣይኮነን ንስኻ ኢኻ እብለካ። ካብ ምጥናስ ዝቐልል ዶ ኣሎ እዩ? እዚ ሕሙምን ጥዑይን ዝኽእሎ? ገሊኡ ከቲሩ፣ ገሊኡ ዘምዩ፣ ገሊኡ ዓሚጹ ዝወልድ ደኣ መሊኡ። ምሕረት፣ ካብ ፍቓደይ ትወጺ ኣለኺ። ሱቕ እባ በሊ። ኣወድኣኒ ባባ። እቲ ወሊዱ ውላዱ ብግቡእ ዘዕቢ ውሑድ እኳ እንተኾነ፣ እቲ ከምዚ ከማኻ ንዘይውላዱ ተኸናኺኑ ኣብ ዝብጻሕ ዘብጽሕ ግን ዳርጋ የለን እዩ ክበሃል ዝከኣል። ባባ፣ እስኻ እኮ መምህር ናይ ኩሎም ወለዲ እኮ ኢኻ። ዋእ፣ ኣንቲ ምሕረት ጓለይ፣ ንስኺ ጽባሕ ስለ ትወልዲ ውላድኪ ከይደፍረኪ ከምኡ ኣይትበሊ። ከምኡ ይበሃልኒ እዛ ጓለይ። ኣነ ንደቀይ ከማኻትኩም ተኾይነ ምድፋር ኣይኮነን ዋላ ዘይቀትሉኒ። ምሕረት፣ እንታይ ኢኺ ትኾኒ ዘለኺ? ወላዲ እኮ ክቡር እዩ። በጃኹም ኢለኩም ወላዲ፣ ወላዲ፣ ወላዲ ኣይትበሉኒ። ዒባ እውን እኮ ሓሰኻ ወልድ እዩ። ስለዚ ከሲሰ ኣብ መጋቢያ ጠልጠል ከየበልኩኹም፣ ንዓኻ ኸኣ ንበዓልቲ ቤትካ ነጊረ ሓዳርካ ፋሕፋሕ ከየበልክዎ፣ በዛ ዝመጻኹማ ኪዱለይ። ኪዱለይ ይብለኩም ኣለኹ። Go ahead፣ ኪዱለይ። ምሕረት፣ እዚኣ ትሓይሽ? እወ፣ እስኻ ትሕሸኒ ባባ። ውላድ እኮ ናይ ዝወለድካዮ ዘይኮነ ናይ ዘዕበኻዮ እዩ። ናትካ ጨና በፍንጫይ፣ ናትካ ትንፋስ ኣብ ሳንቡኦይ፣ ናትካ ምስሊ ብእምሮይ እዩ ዘሎ ባባ። ባባ። ባባ፣ ሕጂ ኸኣ ምሕረት ዘይኮነ ከም ቀደምካ ምሕረት ጓለይ በለኒ። ኣነ ጓልካ እየ። እስኻ ኣቦይ፣ እስኻ ወላዲየይ፣ ካልእ ዋላ ሓደ ዝደልዮ የብለይን። ኪዱለይ! እዋይ ክልተ ሞት መብራህቲ ኣይትስማዕ። ኣንታ ሓንዳይ፣ ሓቅኻ እንዲኻ ደኣ ይትረፍ ዝተሓስበሲ ኣብ ኢድ ዝተጨበጠ እውን ወዲቑ ስበር ኢኻ ትብለኒ። ደበጭ፣ ተዋሪድካ ዋሪድካና። ለካ ቅንዕና ዘይብሉ ስራሕ ውጽኢቱ ፍሽለት እዩ። ቅበጽ በል፣ ቅበጽ። ምሕረት ኣይተረኽበት ንብረት።